እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ነፍቅረኩም ተኸታተልቲ ሬድዮ ሰላምና፣ ሰላም ክርስቶስ ይብዛሓልኩም ብምባል ኣብዚ ናይ ሎሚ ሶኒ መደብና ድማ ሓውና ኣገልጋሊ ካሕሳይ ሰኣን ህድ ኢልካ ምርድዳእ ዝመጽእ ሓደጋ ይብላ ኣሎ። እግዚኣብሔር ይደግፈና። ዝኾነ ይኹን ነገር ቅድሚ ምስጓምና ስክልተ ግዜ ክንሓስብ እምበኣር ቅድሚ ሓውና መምጽኡ እዛ መዝሙር ዶ ሓቢርና ክንከታተል ፍቕሪ ሓድሕድኩ ሓልሃል ትበል ከምዝበሎ ሓልሃል ቀብሎ ኢየሱስ ሞይትና ፍቕርና ዘንዕ ፍቕሪ ናይ ሓድሕድና ነዝዩ ደሙ ኣብ መስቀል ኣፍሲሱና ኣይኮነን ብትቕቢ ኣይኮነን ብዘርኢ ኮነን ብዓሌትና ተራኺምና ኣሎና ብደም ናይቲ ጋንሸ በቲ ዝሞተና ንባቐርባ በቲ ሓቀኛ ክብር ብዓሌት ኣይኮና ብዝሪ ኣይኮና ተገታትምና ፍቕርዩ ፍቕሪ ኣና ኣምላኻዊ ፍቕሪ ህደ ኢልካ ሰኣን ምርዳእ ክመጽእ ዝኽእል ሓደጋ። ሰላም ክቡራት ሰማዕትና፣ ከመይ ቀኒኹም? ሎሚ ካብ መጽሓፍ ኢያሱ ምዕራፍ 22 ካብ ፍቕድ 10 ክሳብ 33 ኣብ ዘሎ ጽሑፍ ኢና ክንመሃር ሰላማ ሓቢርና ኸነንብቦ። ደቂ ሮቤልን ደቂ ጋድን ፈረቓ ነገድ ምናሴን ናብቲ ኸባቢ ዮርዳኖስ ናይ ምድሪ ኸነኣን ምስ መጹ ኣብኡ ኣብ ጥቓ ዮርዳኖስ መሰውኢ ዓብዪ ርኡይ መሰውኢ ሰርሑ። እቶም ደቂ እስራኤል ከዓ እንሆ ደቂ ሮቤልን ደቂ ጋድን ፈረቓ ነገድ ምናሴን ኣብ ጥቓ ዮርዳኖስ ኣብ መንፅር ምድሪ ኸነኣን ኣብ ማእዶ ደቂ እስራኤል መሰውኡ ሰሪሖም ኣለዉ ክብሉ ሰምዑ። ደቂ እስራኤል ድማ እዚ ምስ ሰምዑ ምስሃቶም ንምውጋእ ክድይቡ ብዘሎ ተኣኼባ ደቂ እስራኤል ኣብ ሽሎ ተኣከቡ። ደቂ እስራኤል ከዓ ንፊንሃስ ወዲ ካህን ኣልኣዛር ናብ ደቂ ሮቤልን ናብ ደቂ ጋድን ናብ ፈረቓ ነገድ ምናሴን ናብ ምድሪ ጊልዓድ ለኣኽዎ። ምስኡ ድማ ናይ ኩሎም ነገዳት እስራኤል 10 ሹም ሓሓደ ሹም ንማይ ቤት ኣቦ ነፍሲ ወከፎም ኣብ ማእኸል ኣሽሓት እስራኤል ነንማይ ቤት ኣቦታቶም ሓላቑ ነበሩ። ናብ ደቂ ሮቤልን ናብ ደቂ ጋድን ናብ ፈረቓ ነገድ ምናሴን ናብታ ምድሪ ጊልዓድ መጺኦም ድማ ከምዚ ኢሎም ተዛረብዎም፣ ብዘሎ ኣኼባ እግዚኣብሔር ከምዚ ይብል፣ እግዚኣብሔር ክትኣልዉ ንኣኻትኩም ስመሰውእ ብምስራሕኩም ሎሚ ንእግዚኣብሔር ካብ ምስኣብ ከም እተመለስኩም እዚ ሎሚ ንኣምላኽ እስራኤል ዝበደልኩሞ በደል እንታይ እዩ? እቲ ኃጢኣት ጴዖር ክሳእ ሎሚ ካብኡ ዘይነጻሕናሉ እሞ ኣብ ኣኼባ እግዚኣብሔር መዓት ዝወረደ ዶ ኣይኣኽለናን እዩ? ሎሚ ድማ ንስኻትኩም ንእግዚኣብሔር ካብ ምስኣብ ተመሊስኩም ሎሚ ንእግዚኣብሔር ብምዕላውኩም ጽባሕ ንብዘሎ ኣኼባ እስራኤል ክቕጥዖ እዩ። እታ ዝወረስኩማ ምድሪ ርኽስቲ እንተኾነት ግና ናብታ ማሕደር እግዚኣብሔር ሰፊራታ ዘላ ምድሪ ርስቲ እግዚኣብሔር ሕለፍ እሞ ኣብ ማእኸልና ተርስተ እዩ። ብጀካቲ መሰውኢ እግዚኣብሔር ኣምላኽና መሰውእ ብምስራሕኩም ንእግዚኣብሔር ኣይተዕልዉ፣ ንዓና እውን ኣይተዕልውና። ኣካን ወዲ ዜራህ ኣብቲ እተሓርመዶ በደል ኣይበደለን። ኣብ ልዕሊ ብዘሎ ኣኼባ እስራኤል ድማ መዓት ወረደ። በቲ በደሉ ኸዓ እቲ ሓደ ሰብኣይ ጥራይ ኣይሞተን። ሽዑ ደቂ ሮቤልን ደቂ ጋድን ፈረቓ ነገድ ምናሴን ነቶም ሓላቑ ኣሽሓት እስራኤል መሊሶም ተዛረብዎም፣ እግዚኣብሔር ኣምላኽ ኣማልኽቲ ንሱ ይፈልጦ ኣሎ፣ እስራኤል እውን ንሱ ክፈልጦ እዩ። ነዚ ብበደልን ንእግዚኣብሔር ብምዕላውን እንተ ጌርናዮስ ሎም መዓልቲ ኣይተድሕነና። ንእግዚኣብሔር ካብ ምስዓብ ምእንቲ ክንምለስ ወይ ዝሓርር መስዋዕቲ ወይ መስዋዕት ብልዒ ክንዕርገሉ ወይ መስዋዕት ምስጋና ክንገብረሉ መሰውዕ እንተሰርሒናስ እዚ ዳሕራዩ ደቅኹም ንደቅና ኣብ እግዚኣብሔር ኣምላኽ እስራኤል እንታይ ኣለኩም ክብልዎም እዮም ኢልና ብፍርሃት እንተዘይገበርናዮስ እግዚኣብሔር ባዕሉ ይመርምሮ። እቶም ደቂ ሮቤልን ደቂ ጋድን እግዚኣብሔር ንኣና ንኣኻትኩምን ዮርዳኖስ ዶብ ገይሩልናይ እሞ ኣብ እግዚኣብሔር ግደ የብልኩምን ኢሎም ደቅኹም ንደቅና ምፍራሕ እግዚኣብሔር ከም ዝሓድጉ ይገብርዎም።
ስለዚህ ንዳህራዩ ደቅኹም ንደቅና ኣብ እግዚኣብሔር ግደ የብልኩምን ምእንቲ ኸይብልዎም ንእግዚኣብሔር ብዝሃርር መስዋዕትናን ብናይ ሕሩድ መስዋዕትናን ብናይ ምስጋና መስዋዕትናን ኣብ ቅድሚኡ ከነገልግሎ ንኣና መሰውኡ ክነድቕ ንሓሊ ግና ኸ ንዝሃርር መስዋዕትስ ኣይኮነን ንመስዋዕት ሕሩድ ድማ ኣይኮነን ንሱ ኣብ መንጎናን ኣብ መንጎኹምን ብድሕሬና ኸዓ ኣብ መንጎ ወለዶና ምስክር ክኸውን ኢልና ደኣ ኢና። ስለዚ ንዳሕራዩ ንኣናን ንወለዶናን ከምዚ ምስ ዝብሉ ነቲ ኣቦታትና ዝገበርዎ ምስሊ መሰውእ እግዚኣብሔር ረአዩ። ንሱ ንዝሃርር መስዋዕቲ ኣይኮነን ንመስዋዕት ሕሩዱን ኣይኮነን ኣብ መንጎናን ኣብ መንጎኹምን ደኣ ምስክር እዩ ንብሎም በልና። ንሕናስ ብጀካቲ ኣብ ቅድሚ ማሕደር ዘሎ መሰውእ እግዚኣብሔር ኣምላኽና ንዝሃርር መስዋዕቲ ወይ ንመስዋዕት ብልዕን ንመስዋዕት ሕሩድን መሰውእ ብምስራሕና ካብ እግዚኣብሔር ምዕላውን ሎሚ ንእግዚኣብሔር ካብ ምስኣብ ምምላስንሲ ካባና ይርሓቕ። ሽዑ ካሕን ፊናስ እቶም ምስኡ ዝነበሩ ሽማምንቲ ኣኼባን እቶም ሃላቋ ሸሓት እስራኤልን እቲ ደቂ ሮቤልን ደቂ ጋድን ደቂ ምናሴን እተዛረብዎ ነገር ምስ ሰምዑ ጽቡቕ ኮይኑ ተረአዮም። ፊናስ ወዲ ካህን ኣልኣዛር ድማ ንደቂ ሮቤልን ደቂ ጋድን ንደቂ ምናሴን እዚ በደል እዚ ንእግዚኣብሔር ኣይበደልኩምዎን እሞ እግዚኣብሔር ኣብ ማእኸልና ከም ዘሎ ሎሚ ፈለጥና፣ ሕጂ ንደቂ እስራኤል ካብ ኢድ እግዚኣብሔር ኣድሓንኩሞም በሎም። ሽኡ ፊንሃስ ወዲ ካህን ኣልኣዛርን እቶም ሽማምንቲ ካብ ደቂ ሮቤልን ካብ ደቂ ጋድን ካብ ምድሪ ጊልኣድ ናብ ምድሪ ኸነኣን ናብ ደቂ እስራኤል ተመልሱ፣ እቲ ነገሩ ድማ መለሱሎም። እቲ ነገሩ ከዓ ንደቂ እስራኤል ጽቡቕ ኮይኑ ተረኣዮ እሞ ደቂ እስራኤል ንኣምላኽ ኣመስገንዎ። ድሕሪቲ ከዓ ነታ ደቂ ሮቤልን ደቂ ጋድን ዝነብርዎ ምድሪ ከጥፍእዋ ክንዋጋእ ንደይቦም ኢሎም ኣይተዛረቡን። ክቡራት ሰማዕቲ፣ ንእሽቶ ዘይምርዳ ኣዝዩ ዓብዪ ዕንወት ከምጽእ ብዙሕ ዝረኣናዮን ዝሰምዓናዮን ወይ እውን ዘጋጠመና ከም ዝህሉ ርግጸኛ እየ። ኣብ መንጎ ህዝቢ ኣምላኽ ንእሽቶ ዘይምርዳ ምስህ ሓብ ኣምጺኡ ናብ ምምቓል ዘምርሐ ሂደት ኣይኮነን። ኣብ ሓዳር ምሕዝነት፣ ኣብ ስራሕን ሽርክነትን እውን ከምኡ ዝኾነ ዘይምርዳ ብኣጉ መፍትሒ ከይረኸበ ሸለል ምስ ዝበሃል ወይ ምስ ዝዕበጥ መዓልቱ ሓልዩ ክትቋጸሮ ብዘይትኽእል መገዲ እዩ ዝትኮስ። ስለዚ ብኸመይ ጌርናዮና ዘይምርዳ ክንኣልዮ ንኽእል ብቓል ኣምላኽ መሰረት እስከ ክርዮ ኢና። ነዚ ምእንቲ ክሕግዘና ነቲ ኣቐዲምና ዘንበብናዮ ኣብ መጽሓፍ ኢያሱ ምዕራፍ 22 ተሰኒዱን ዘሎ ዛንታ እስራኤል ቅርብ ኢልና ንፍትሾ። ነቲ ዝተገብረ ጌጋን ብኸመይ ተፈቲሑን ብምርኣይ እቲ ቓል ኣምላኻዊ ዝኾነ መምርሂ ብግቡእ ክትግበር ከሎ ዘይምርዳእ ንምዕላይ ሓጋዝ ምዃኑ የርእየና እዩ። ዘይምርዳእ ምዕላይ ወይ ምውጋድ ማለት ኣብ ንሓደድካ ክህሉ ንዝኽእል ምስሰሃብ ምዕላይ እዩ። እዚ ድማ ኣመንቲ ብሓድነት ንኣምላኽ ከምልኹን ንኽብሪ ኣምላኽ ብሓድነት ክጐዩን መገዲ ጸርግ እዩ። ኣብ መዝሙር ዳዊት 133 ፍቕድ 1 እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ይብለና። እዚ ኣብ ኢያሱ ምዕራፍ 22 ዘሎ ዛንታ ኣብ መወዳእታ እቲ ደቂ እስራኤል ከነኣን ንምውራስ ኣብ ዝገብርዎ ዝነበሩ ጉዕዞ ይጋጢሙ። ገለገለ ንኣሽቱ ተጻብኦታት እኳ እንተነበረ ነታ ምድሪ ካብ ምውራስ ዕንቅፋት ዝኾንዎም ዓበይቲ ጸላእቶም ግና ኣጽኒቶሞም ነበሩ። ኣብዚ ግዜ እዚ እዩ እምበኣር ኢያሱ ነቶም ክልተ ነገድን ፈረቓን ዝኾኑ ደቂ እስራኤል ናብቲ ዝመረጽዎ ምብራቓዊ ሸነኽ ሩባ ዮርዳኖስ ዘፋነዎም። ደቂ እስራኤል ሩባ ዮርዳኖስ ቅድሚ ምስጋሮምን ንኸነኣን መሃዞምን እቶም ክልተ ነገድን ፈረቓን ማለት ነገድ ሮቤል፣ ነገድ ጋድን ፍርቂ ነገድ ምናሴን ብምብራቓዊ ሸነኽቲ ሩባ ዝነበረ ምድሪ ርስቲ ክህቦም ንሙሴ ሓይቶሞ ነበሩ። ወላ እኳ ኣምላኽ ፍታው ኩሎም እቶም 12 ነገዳት እስራኤል ኣብ ስግሪ ሩባ ዮርዳኖስ ኣብቲ ናይ ተስፋ ምድሪ ክቕመጡ እንተነበረ ነዞም ክልተ ነገድን ፈረቓን ከም ድሌቶም ክገብረሎም ንሙሴ ነጊርዎ። እዚ ድማ ኣብ ስግሪ ሩባ ዮርዳኖስ ኣብ ጎኒ ኣሕዋቶም ኮይኖም ኣንጻር ኣብታ ምድሪ ዝቕመጡ ዝነበሩ ጸላእቶም ምስ ዝዋግኡ ከም ዝገብረሎም ሓበሮ። ስለዚ እቲ ኩናት ምስ ተዛዘመ ደቂ እስራኤል ነቲ ናይ ተስፋ ምድሪ ምስ ተቋጸርዎ ናብቲ ዝመረጽዎ ሸነኽ ምብራቕ ሩባ ዮርዳኖስ ናብ ዘሎ ምድሪ ተመልሱ። ዘሁልቅ 32። ስለዚ ኣብዚ ምዕራፍ 22 ናይ መጽሓፍ ኢያሱ ክጅምር ከሎ እዞም ሮቤላውያንን ጋዳውያንን ፈረቓ ነገድ ምናሴን ድሕሪ ምዝዛም እቲ ውግእ ብኸመይ ብኽብሪ ከም ዘፋነውዎም ብምዝንታዊ ዝጅምር። ኢያሱ ከምዚ ኢልዎም፣ እቲ ሙሴ ባርያ እግዚኣብሔር ዝኣዘዘኩም ኩሉ ሓሊኹም ኢኹም፣ እቲ ዝኣዘዝኩኹም ኩሉ ቓለይ እውን ሰማዕኹም። ክሳዕ እዛ መዓልቲ እዚኣ ንኣሕዋትኩም ኣይሓደግኩምዎምን። እቲ እግዚኣብሔር ኣምላኽኩም ዝኣዘዘኩም ሃለኹም። ሕጂ እግዚኣብሔር ኣምላኽኩም ንኣሕዋትኩም ዓሪፍዎም እዩ እሞ ተመሊስኩም ናብ ድኳናትኩም ናብታ ሙሴ ኣብ ስግር ዮርዳኖስ ዝሃበኩም ምድሪ ርስቶም ኪዱ። ሓንትስ እቲ ሙሴ ባርያ እግዚኣብሔር ዝኣዘዘኩም ትእዛዝን ሕግን ክትገብሩ ንእግዚኣብሔር ኣምላኽኩም ክትፈትውዎ ብዅሉ መገድታቱ ክትከዱ ትእዛዛቱ ድማ ክትህሉ ናብኡን ክትለግቡ ብዅሉ ልብኹምን ብዅሉ ነፍስኹምን ከዓ ከተገልግልዎ ኣዝኹም ተጠንቀቑ ኢልዎም። ጥቕስታት 3 ክሳብ 5 እምበኣር ክሳብ እዛ ግዜ ኩሉ ነገር ከምቲ ተመደበሉ እዩ ክኸይድ ጸኒሑ። ስለዚ ድማ ብጽቡቕ ተፋነውዎም፣ ነናብ ቤቶም ክኸዱን ኣመት ስድራ ቤቶም ክገብሩን ብሰላም ክነብሩን ሓሰቡ። ግና ሓደ ዘይሓሰብሉ ነቶም ዝተረፉ ኣሕዋቶም ሰዓን ምርዳእ ክኽሰት ዝኽእል ሓደጋ ኣብ ቅድሚኦም ነበረ። ኩናት ሓድሕድ እቶም ሮቤላውያንን ጋዳውያንን ካብ ፈረቓ ነገድ ምናሴን ዝነበሩ ተዋጋእቲ ናብ ሩባ ዮርዳኖስ ገጾም ወረዱ። ቅድሚ ነቲ ሩባ ምስጋሮም ድማ ዓብዪ መሰውዒ ክሰርሑ ወሰኑ።
እዚ መሰው እዚ ንምዕራግ መስዋዕት ምሕራር ኣይነበረን ግና ንዝመፅእ ወለዶታት ዝኸውን ናይ ምስክር ሓወልቲ ዝነበረ ሩባ ዮርዳኖስ ኣብ መንጎ ርስቲ ናይቶም ንምዕራባውያንን ምብራቃውያን ሸነኽቲ ሩባ ዝተረስተዩ ነገራት መፈላለዪ ዶብ እዩ መራሕቲ ናይቶም ክልተ ነገድን ፈረቓን እቶም ደቆምን ደቂ ደቆምን ምስቶም ዝተረፉ ነገዳት እስራኤል ሓደ ህዝቢ ከም ዝነበሩ ሓደ ኣምላኽ የምልኹ ከም ዝነበሩ ምእንቲ ክፈልጡ ኢሎም ዝገበርዎ ነበረ ኣብ ምቁፃር እቲ ምድሪ ኩሎም ነገዳት ብሓባር ከም ዝነበሩ ምእንቲ ክፈልጡ ኣብቲ ኣብ ምዕራብ ዮርዳኖስ ወይ እውን ዳሓር ኣብ ኢየሩሳሌም ዝነበረ ቤት መቕደስ ምምላኽ ክኽልክሎም ዝኽእል ወላ ሓደ የልቦን ሕማቕ ኣጋጣሚ ኮይኑ እቲ ፅቡቕ ሓሳብ መራሕቲ ናይዞም ክልተ ነገድን ፈረቓን በቶም ትሽዓተ ነገድን ፈረቓን ደቂ እስራኤል ጌጋ ትርጉም ተዋህቦ እቲ ወረብ ብዛዕባ ምስራሕ መሰውኡ ነቶም ኣብ ምዕራብ ዮርዳኖስ ዝተረፉ ምስ በጽሐ ከም ኣብ ልዕሊ ኣምላኽ እስራኤል ተገብረ ኣመፅ ብጌጋ ተረድእዎ እቶም ክልተ ነገድን ፈርዓን ኣንጻር ሕጊ ኣምላኽ ናታቶም ዝኾነ ስርዓት ኣምልኾ ከም ዝሰርዑት ገመቱ ብቕንዓት ድማ ኣብ ሽሎ ኣብቲ ማሕደር እግዚኣብሔር ተዓከቡ ኣንጻር እቶም ኣሕዋቶም ድማ ንኩናት ክብገሱ ደለዩ ክቡራት ሰማዕቲ እዚ ዓብዪ ናይ ኩናት ሃዋህ ኮይኑ ዘሎ ንእሽቶ ዘይምርርዳእ ብኽልቲኡ ሸነክ ካብ ሰናይ ሕልና ዝተበገሰ ጽቡቕ ነገር ምዃንዶ ኣስተውዒልኩም ኣለኹም እቶም ክልተ ነገድን ፈረቓን ነቲ ምስ ኣምላኽ ዝነበሮም ህብረት ዘመልክት ሓወልቲ ክገብሩ እዮም ደልዮም እቶም ተረፉ ትሽዓተ ነገድን ፈረቓን ድማ ነቲ ኣምላኽ ዝሃቦም ሕጊ ዝጻረር ነገር ኣብ ምድሮም ከይሕሉ ጨሪሶም ኣንቂዶም ነበሩ ልክ ከምዚ ሎም እውን ኣብ ሃዳር ኮነ ኣብ ቤት ኣምላኽ ገለ ብቕንዕና ዝተገብረ ወይ ዝተባህለ ነገር ሰኣን ምህዳእ ብግቡእ ምርድዳእን ጌጋ ትርጓመ ብምሃብን ናብ ምፍልላይ ዘብፅሕ ዓብዪ ምኽንያት ክኸውን ይኽእል እዩ ኣብ ተመክሮና እውን ብፍላይ ድማ ኣብ ማዕዳን ዕርቅን እንዋሳ ኣሕዋትን ኣሓትን ከምዚ ዓይነት ፍጻመታት ብዙሕ ከም ዘጋጥመና ርግፀኛ የ ነቲ ሓደ ወገን ብውልቂ ረኺብካ ከተዘራርቦ ከለኻ ቅቡል ዝኾነ ርእቶ ወይ ምኽንያት ይሀበካ እሞ ነቲ ካልኣይ ወገን ከዓ ረኺብካ ሓሳቡ ምስ ሰማእኸዮ ካልእ ኣብ ሓቅነት ዝተመርኮሰ መረዳእታ ናይቲ ፍጻመ ይሀበካ ኣብ ከምዚ ኩነታት እምበኣር እቲ መፍትሕ ናይቲ ሽግር ንሓቐና ናይቲ ዝተበደልካሉ ኮይኑ ዝስምዓካ ተግባር ክትርዳእ ምፍታን ክኸውን ከም ዝኽእል ፈሊጥና ምህዳእን ንዝመፅእ ሓሳባት ክፉት ዝኾነ ልቢ ክህልወናን ይግባእ ብፍላይ ድማ ኣብ መንጎ ሰብ ሓዳር ናይ እሂን ምብህሃልን ልምዲ ወይ ባህሊ ከነማዕብል ይግባኣና ሓደ ሰብ ብዛዕባ እዚ ክትዛረብ ከሎ ከምዚ ክብል ሰሚዐ ከም ሰብኣይን ሰበይትን ኣብ ዓመት ኣብ ዝተወሰነ ግዜ እንተተኻኢሉ ምስ በዓልቲ ቤቱ ክልቲኦም ንበይኖም እንተዘይተኻኣለውን ምስ ደቆም ኮይኖም ካብ ገዛ ውፅእ ኢሎም ናብ ፅምው ዝበለ ቦታ ብምጋሽ ንኣካይድኦም ዝግምግምሉን ንሓሕደዶም ዝነቓቐፉሉን ዝተኣራረምሉን ግዜ ከም ዝገብሩ ተዛረበ እዚ ኣብ ርእስቲ ዝኾነ ዘይረረዳእካ ነገር ከጋጥም ከሎ እትገብሮ ምብሃል ተወሲኹ ክግበር ከሎ ነቲ ኣብ ስድራ ቤት ብፍላይ ድማ ኣብ መንጎ ሰብኣይን ሰበይትን ክፍጠር ንዝኽእል ነቓዕ ኣብ ምዕባስን ንጸላኢ ምእተው ኣብ ምኽልኣን ዘህልዎ ተራ ቀሊል ኣይኮነን ስለዚ እምበኣር ክቡራት ወለዲ ከምኡውን ውሉድ ኣብ ሓዳርና ኮነ ኣብ ኩሉ ምስ ሰባት ዘሎና ዝምድና ሽግር ከጋጥመና ከሎ ወይ ዝተበደልና ክመስለና ከሎ ከምዞም እዞም ትሽዓተ ነገድን ፈርዓን ዝገበርዎ ኣብ ክንዲ ናብ ኩራ ባእሲ ወይ ኩናት ነቲ ኩነሃት ከምኡውን ንሃቐና ናይቲ ሰብ ንምርዳእ ብቕንዕና ክንብገስ ኣምላኽ ይደግፈና ሰላም ኣምላኽ ምሳኻትኩም ይኹን ሰብ ሓደ ሓሳብ ሓደ ዕላማ ሓደ ዜግነት ከይተፈላለና ንኽነብር ኢየሱስ ማይትና ንስዩ መትከር ፍቕሪ ሓድነትና ንቅዱስ ዕለማ ሓደ ቋንቋ ኮይና እንተ ተሰለፍና ክርስቶስ ይረ ይደምቕ ኣማከልና ሓፈር ጸላኢና ገንዘብ ኣይኮና ተቐራሪብና ፍቕሪዩ ፍቕሪ ኣምላኻዊ ፍቕሪ ነፍቀረኩም ሰማዕትና ድሕሪ ሓፂር መሰጋገሪ ሙዚቃ ድማ እቲ ሓውና ኣገልጋሊ ዳንኤል ንንውሕ ዝበለ ግዜ ክቐርበልና ዝወርሐ ብዛዕባ መብስቦ ዝምልከት ሎሚ ናይ መወዳእታ ክፋል ገንዘብ ኣብ ቤተሰብ ዝፃወቶ ተራ ብምብራህ ክዛዝመልና እዩ ብቓልን ልሳንን ዓይነ
الفقر بكبر بحقان دعان التحقاف فقر المستنكس تتصبق أقوى أكزيابير يرأى ينبل بالعلامو شندق علامو وقر خمز قنات ترهن قلو مش نفاق مسن الدلالة كرستوس يرأى تخطى تلتي راديو سلامنا كميك أنيخم أقل قالي دانيال هابتي زبهال بزعبا موسبوز بالحساب بتخطى تالي نرئ لنا مجمرتاقن كنت سألدو ዘላለማዊ እግዚአብሔር አምላክ ነመስገነካለና እጅድማ እግዚአብሔር ስለመውስቦ ቃልካ ካብዝገልጾ እግዚአብሔር አምላኼ ካልእ ገልጾ ዝኸል ሐሳብ የለንሞ ነዛ ሐሳብ እዚ ክንርድኦ ትረዲና ድማ አውኽን ነብር ጸጋኻ ክትብዝሐልና በጎይታናን በመርሐይናን በኢየሱስ ክርስቶስ ሽም ንጸሊ አሜን ካብዝ ቀጽልና ድማ ምዕራፍ 8 ክብራት ሰማዕቲ ብዛዕባ ገንዘብ አብ ሐዳር ዝጻወቶ ተራ አስፊህና ክንመልከቲና አብ ሐዳር نفتح زخونو تنكتات بزحاتيوم حاد خباتاتوم كاا جنزبيو سلازي سب حادار نجنزبوم بزقباء كتك عملون بزقباء دما كما حادروني قباء جنزب مسار حترايو تقامي ويقودا ازخون اوشت البساباتيوم سلازي دما جنزب نجاليوم املاخوم كون كلو نجاليوم جنا باري اومن مساريح اومنيو قداماي سسع جنزب زلوكا غنزب ام مدريك سعزها لخا نوسن غزيه كغلغلكا انت توهابكا نايك زي ابهير هياب مخانو غنا كنزنغع يبلكان كابز مدري حاليفو نسماي حسكايو زخايد ايكونن كالا اي لعلي عقمخا اي تنبر سب قبرو إلكا كوم او كتقبر اي تسعار سب كم بيتو مبر كم قرو بيتو خنبر يبلون هيوات سب كبرت سب اون بزلوو غنزبن من نبابرون زلكا ايكونن ሳልሳይ ትግሃድ እግዚአብሔር ናይ በረከት አምላክ ኳንተ ኾነ ነቶም ትጓሃት ራዩ እግዚአብሔር ዝባረኽ ገለ አመንቲ አብ ስራሕ ዘለዎም ግምት ትሑትዩ ስለዚ ድማ ሓንሳ እግዚአብሔር ናይ በረከት አምላክ ምዃኑ ምሰምዑ ጥራይ ብዘይ ገለ ከልካሊ ብዝሒ በረከት ክቀበሉ ይደልዩ እዚ ግና ዘይ መጽሐፍ ቅዱሳዊ ሓሳብ እዩ ሓንቲ ጥቕሲ ሒዝካ ምዝራብ ናይ ዘይብስለት ምልክት እዩ ሰይጣን የሱስ ክርስቶስ ክፍትኖ ክመጽእ ከሎ ሓንቲ ጥቕሲ ሒዙ እዩ መጺዎ አማቴዎስ ምዕራፍ 4 ፍቅድ 3 እቲ ፈታነ ድማ መጺው ወደ አምላክ እንተ ኾይንካስ እዚ አእማን እንገራ ክኸውን በልበሎ ይብል እንደገና አብ 4 ፍቅድ 6 እግርኻ በእምኒ ከይትዕንቀፍ በእዳውም ከልዕሉኻ ንመላእኽቱ ምእንታኻ ይእዝዝ ጽሑፍ ይሞ ወደ አምላክ እንተ ኾይንካስ ነታሕቲ ገጽካ ጽደፍ በሎ ይብል ጎይታ ግና ከምቲ ሰይጣን ጠቂስዎ ዘሎ ጥቕስታት ቅዱስ ጽሑፍ ጥራይ ዘይኮነስ ካልእ ገጽ ናይቲ ጽሑፍውን كم زلو آنتصيرو ننبس وكفن بمسلان سيطان سيئرو ويو أماتيوس معرف أربعته قداماي يسوس قنا سب كاب آف أملاخ بزواتس كلو كالمبر بإنجيرات راي أين برنيو صحفي بلو بمبال آب كالا ايوان كم زي سعب ملسي هيبو نسيطان سعرو يسوس نيكزي آبير أملاخ كا ايت فتاتنو دمات صحفي بلو يبلنا سلازي مزمور 127 فقر خلطه متقاس تراي اخالي ايكونن قال اغزيابهر زتزاربو قالون كنفلط يغبا انايو كلتيو معره قال اغزيابهر سلازخونه معره ميزان كوهابولو كمتي اتي ايت زموز بلاي ايت قتل دما بلاي سلازي انت زي زموخا اكو كاب ات قتل سي مفرس حقي اخا يبل ياقو معراف كلته فقدي 10 تحدي كمتي غويتاون بزعبان اي فريساويان 20 ممصا زبلو كاب شلانن چنا ادامن ኩሉ አህምልትን እሽር ብምውጾም እኳንተና አዶም ንፍትሕን ፍቅረ አምላክን ግና ሸለል ብምባሎም አይተሐጎሰሎምን አቱም ፈሪሳውያን ካብ ሽላንን ጨና አዳምን ኩሉ አህምልትን እሽር እተውጹ ፍትሕን ፍቅረ አምላክን ግና ሸለል እትብሉ ኢኹምሞ ወይልኹም እቲ ከሓደኩም እዝውን ክትገብሩ ይግባአኩም ነይሩ በሎም ይብል ኣብ ሉቃስ ምዕራፍ 11 ፍቅዲ 42 قال املاح اغزيابير كم زبارخ يزاربيو بزعبا حدا اماني كتغه كم زلو خا اصبيقو يزاربيو مصحف قدوس نتهكيت ازيو زخننو قال خابت بزعبا تهكيتن تغهات مسانن كم زيبلنا مثاليش دشت شدشت اتهاكاي نابصاصخيد مغدو تملكتمو طبيب كون يبل ابزي صاصه كم طببنيا تهكيت غنا طبب كم زي كونيو ززارب زلو اندغنا مثاليش دشت كابت شعت تكسام 10 حدا አታሐካይ ክሳዓ መዓስ ኢኻበጥ እትብል
ማእስከ ኢኻ ካብ ድቃስካ እትትንስ ሓንሳ ምድቃስ ሓንሳ ኻ ምትኻስ ሓንሳ ምእንቲ ክትዓርፉን ኣእዳውካ ምምስቓል ድሕርዝ ኸኣ ድኽነትካ ከም ፈጣን መንገደኛ ስእነትካ ድማ ከም ኣፅዋር እተዓጥቀ ሰብኣይ ይመፀካ ይብል ትህኪትን ድኽነትን ዝተተሓሓዘ ምዃኑ ካብዘን ጥቕስታት ንዕዘብ ትህኪት ከዓ ቀስ ብቐስ ዝለምደካ ካብ ሕማቓት መሓዙት ትመሃሮ ነገር እዩ ስለዚ ሃካይ መሓዛ እንተለሎሚ መዓዶም ምስማዕ እንተኣበየ ግና ካብኡ ተፈለየ ምሳሌ 1126 ከም መፂፅ ንስኒ ከም ትኪ ኸኣ ንዓይኒ ሃካይ ንለኣኽቱ ከምኡ እዩ ይብለና ሃካይ ተላኢኹ ስለ ዘየስልጥ ዝፈትዎ የብሉን ኢትጉሃት ኩሉ ግዜ ክትገዝያ ኢድ እቲ ሃካይ ግና ክትግብር እያ ይብል ምሳሌ 1224 ሃካያት ኩሉ ግዜ ኣብ ትሕቲ ካልኦት ክመሓድሩ እምበር ከመሓድሩ ኣይክእሉን እዮም ሃካይ ነቲ ዝሃድኖ ኣይጠብሶን ትግሃት ግና ንሰብ ክቡር ገንዘብ እያ ይብል ምሳሌ 1227 ሃካይ ነቲ ኣብ ኢዱ ዘሎ እኳ ንኸይጥቀመሉ ክሳዕ ክንዲዝ ብትህኪት እሱር እዩ ዋላ ማና እንተዘነበሉ እውን ክበልዕ ኣይክእልን እዩ ማለት እዩ ሃካይ ኣብ ወፃኢ ኣንበሳ ኣለዎ ኣብ ማእከል ኣደባባይ እቕተል ኸውን እየ እብል ይብል ምሳሌ 22 ፍቕዲ 13 ሃካያት ንኸይሰርሑን ከይለኣኹን ዘየመኽንዮ ምኽንያት የለን ምእንቲ ብትጋት ከይሰርሑ ስራሕ የማርፁ ብዛዕባ ሃካይ ተባሂሉ ዘሎ ገሊኡስ ኣዝዩ ዘስሕቕ እዩ ከምቲ ማዕፆ ኣብ ወንዲ ወንድኡ ሃካይ እውን ከምኡ ኣብ ዓራቱ ይዘውር ይብል ምሳሌ 26 ፍቕዲ 14 ኣብ መወዳእታ ኸዓ ናይ ሃካይ ዝዓበየ ጸገሙ ጥበበኛ ከም ዝኾነ ስለ ዝመስሎ እዩ ሃካይ ሲ ካብ 7 ሰብ ብምስትውዓል ዝመልሱ ንሱ ብጥበብ ዝበለፀ ይመስሎ ይብል ምሳሌ 26 ፍቕዲ 16 መጻኢ ትጉሃት ኣዝዩ ደስ ዘብል ኣብ ዕይኡ ትጉህ ዝኾነ ሰብ ምስ ነገስታት እዩ ዝቐውም እምበር ምስ ትሑታት ኣይነብርን ይብል ምሳሌ 22:29 ኣብቲ መንፈሳዊ ነገር እንተ መጻና እውን ከምኡ እዩ ኣብ ልዕሊ እቲ እግዚኣብሄር ዝሃበና ጸጋ ብዝሒ ትግሃት እውን ዝሓትት እዩ ሐዋርያ ጳውሎስ ብዙሕ ጸጋ ዝተዋሃቦ ሰብ ነበረ ግናኸ ሃካይዶ ነይሩ ወይስ ትጉህ እንተበልና እቲ መጽሓፍ ዝብሎ ብዛዕባኡ ንምልከት ቆሎሴ ምዕራፍ 1:28-29 ብዛዕባ ሐዋርያ ጳውሎስ ክዛረብ ከሎ ንሕና ድማ ንዅሉ ሰብ ብክርስቶስ ምሉእ ጌርና ክነቖሞ ብጥበብ ዘበለ ንዅሉ ሰብ እናመዓድና ንዅሉ ሰብ እውን እናምሃርና ንነግር ኣሎና ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እፅዕር ኣለኹ ይብል እንደገና ቆሎሴ ምዕራፍ 2:1 ምእንታኹም ምእንቲ እቶም ኣብ ሎዲቅያ ዘለውን ምእንቲ እቶም ገጸይ ብስጋ ዘይረኣዩን ከዓ ከመይ ዝበለ ዓብዪ ጻዕሪ ኸም ዘለኒ ክትፈልጡ እደሊ ኣለኹ ይብል ብዛዕባቶም ዘገልግሎም ሸለል ባህሊ ዘይኮነስ ብትግሃት ዝፅዕር ዝነበረ ሰብ እዩ ብዛዕባ ኤጳፍራስ ዝበሃል ኣገልጋሊ እውን ከምዚ ኽብል መስኪሩ ኣሎ ቆሎሴ ምዕራፍ 4 ካብ 12 ክሳብ 13 እቲ ሓደ ካባኻትኩም ባርያ ክርስቶስ የሱስ ሙሉኣትን ብዅሉ ፍቓድ ኣምላኽ ሩድኣቱን ኬንኩም ደው ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ ንሱ ምእንታኹምን ምእንቲ እቶም ኣብ ሎዲቅያን ኣብ ሂራጶሊስን ዘለዉ ብዙሕ ጻዕሪ ኸም ዘለዎ እምስክረሉ ኣለኹ ይብል እምበር ሓደ ኣገልጋሊ ትጉህ ክኸውን እዩ ዘለዎ ስለዚ ሃካይ ኣብቲ መንፈሳዊ ኾነ ኣብቲ ነገራዊ ዓለም ቦታ ኸም ዘይብሉ ድማ ካብዚ ንርዳእ ትግሃት እምነት ናይ ዘለዎም ሰባት ጥራያ በቲ ንዅሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እናዓይን እንፅዕርን ዘሎና ይብል ቀዳማይ ጢሞቴዎስ ምዕራፍ 4:10 ሃዋርያ ጴጥሮስ እውን ንዅሎም ኣመንቲ ብትግሃት ክነብሩ እዩ ምዒዱ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነት እውን ፍልጠት እንዳበለ ካልኣይ ጴጥሮስ ምዕራፍ 1:5 ይዛረብ ጸጋ ናይ ኣገልግሎትና መሰረት ክኸውን ከሎ ትግሃት ድማ ነቲ ዝተዋህበና ዕዮ ኣብ ሽትኡ እነብፅሓሉ ሓይሊ እዩ ነታ ኣብዛ መደብ ደጋጊምና ዝጠቐስናያ ደገኛ ሰበይቲ ዘለዋ ዘበለ ኩሉ ብትግሃታ ዘምፃኣቶ እዩ እምበር በጋጣሚ ዝመፀ ኣይነበረን 31:18 ምሳሌ ኣቓሑ ንግዳ ጽቡቕ ከም ዝኾነ ትርኢ መብራህታ ብለይቲ ኣይጠፍእን ይብል መብራህታ ብለይቲ ኣይጠፍእን ማለቱ ክሳዕ ለይቲ እያ ትሰርሕ ማለት እዩ ሰብ ተሰሎንቄ በታ ካብ ጳውሎስ ዝመፀት ቀዳመይቲ ደብዳቤ ጐይታ ክምለስ እዩ
እቶም ዝሞትውን ክትንሱ እዮም ወዘተ ስለዚ በሎም ጥራይ ነዚ ጉልባብ ጌሮም ስራሕ ደው ብምባል ወረ ጥራይ ኮይኖም ከም ዝነበሩ ኣብ ቀዳማይ ተሰሎንቄ ምዕራፍ 4 ይዛረብ በዚ ሃዋርያ ጳውሎስ ኣይተሓጎሰን ስለዚ ብዙሓት ማለት ሓያል ኻባኻትኩም ብዘይ ስርዓት ከም ዝመላለሱ ዝሮት እምበር ሓንቲ እኳ ከምዘይዓዩ ንሰማዕ ኣሎና ክብል ካልኦት መልእኽቲ ክፅሕፈሎም ተገደደ ከም ትእዛዝ እውን ከምዚ ኢሉ ኣዚዝዎም ነበረ ምሳኻትኩም ከሎና እውን ገለ ሰብ ክዓዩ ዘይፈት እንተኮይኑስ ኣይብላዕ እውን ኢልና ኣዘዝናኩም እሞ ንኣና ምእንቲ ክትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር መሰል ስለ ዘይብልና ኣይኮነን ይብል ካልኣይ ተሰሎንቄ ምዕራፍ 3 ፍቕዲ 9-10 ክትበልዕ ዝፍቀደልካ በቲ ብእዳውካ ዝዓይኻዮ ጥራዩ ዕዮ ኣእዳውካ ክትበልዕ ኢኻ እሞ ብፁእ ኢኻ ደሓን እውን ክትረክብ ኢኻ ይብል መዝሙር 128 ፍቕዲ 2 እንደገና ድማ ንጻድቕ ፍረ ግብሩ ክበልዕ እሞ ተዓዊትካ በልዎ ይብል እስያስ 3:10 እግዚኣብሔር ክባርኸኒ እዩ ኢልካ ክትጽሊ ምውዓል ንበረኸት ኣየምጽን እዩ ክትጽሊ ከለኻ ክትሰርሕካ ኣሎካ ስራሕ ከይማረፅካ ዝረኸብካዮ ብሓይሊ ግበሮ እግዚኣብሔር ከዓ ካብ ደረጃ ናብ ደረጃ ከም ዘስግረካ ክትኣምን ይግባእ ኣብቲ እትኸዶ ዓዲ ምዉታት ዕዮን ሓሳብን ፍልጠትን ጥበብን የልቦን እሞ ነቲ እትገብሮ ዘበለ ብዘለካ ሓይሊ ግበሮ ይብል መክብብ 9:10 እግዚኣብሔር ንነብሲ ወከፍና ብፍላይ ከዓ ኣብ ናብራናን ኣብ ሓዳርናን ትግሃት ይሃበና በኣር ክቡራት ተኸታተልቲ እቲ ካብ መጀመርታ ዕውት ሓዳር ዝብል ተኸታታሊ ትምህርቲ ኣብዚ ወዲእና ኣለና እግዚኣብሔር ድማ ስለ ዝሃበና ጸጋ ኣዚና ነመስግኖ ንስኻትኩም ድማ ስለ ዝተኸታተልኩምና እግዚኣብሔር ኣዕዚዙ ይባርኽኩም ንብል ስለዚ በዛ ትስዕብ ጸሎት ጌርና ነዚ ትምህርቲ እዚ ክነጠቓልሎ ኢና እግዚኣብሔር ኣምላኽ ነመስግነካ ኣለና ስለ ዝሃብካና ምህሮ ድማ እግዚኣብሔር ተመስገን ከምኡ ድማ ነዚ ሓሳብ እዚ ከነመሓላልፍን ክንሰምዖን እግዚኣብሔር ጸጋን ክእለትን ስለ ዝሃብካና እግዚኣብሔር ንባርኸካ ነመስግነካን ኣለና ኣብ ሓዳርና እግዚኣብሔር ኣብቲ ንስኻ ዝሃብካና ናብራ ከም ቃልካ ኮይንና ድማ ክንመላለስ ብኩሉ ሓይልን ክእለትን ክትህበና ምስትውዓልና እውን ክተስፍሖ እግዚኣብሔር ንልምነካ ኣለና ኣብዚ ብዙሓት ቤተሰባት ዝበታተናሉ ዘለዋ ሰዓት ንሕና ግን እግዚኣብሔር ብቓልካ ጸኒዕና ክንነብር ድማ ምስትውዓልና ደጊምካ ክተስፍሖ ብሽም ጐይታናን መድሓይናን የሱስ ክርስቶስ ንጽሊ ኣሜን ንሓውኻ ብልቡኻይ ትዝላ እንተበዲሉ ግን ኣጸፊካ ግና ሕነ ኣይትፍደ ኣይትቀየመሉ ከምዝብለታ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደሊ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም ብቕድስናን ጽድቅን ብዂሉ ዕለትና ኣብ ቅድሚኡ ካብ ገጽ ጸላኢድሒና ብዘይ ፍርሓት ክነምልኾ ኢና ሓደ ምስ ንኸውን ደገ ጸላኢና ከይንወርስ እንታይ ይሕዘና መን ይኽልክለና ሃገርና ትባረ ምስንፋቕር ትውልድ ይኽውስ ንመረስባ ንመረስባ ናብቲ ሕትኛ ብሪ ንመረስባ